ኤርትራውያን ሓተቲ ዕቑባን ስደተኛታትን ካብ ኢትዮጵያ ናብ ሃገሮም ምጥራዞም ከም ዘሻቐሎ ትካል ስደተኛታት ውድብ ሕቡራት ሃገራት ገሊጹ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ብዛዕባ ጉዳይ ኤርትራውያን ብዝምልከት ንዝቐረበሉ ሕቶ ኣብ ዝሃቦ ግብረ መልሲ፣ ብዛዕባ እቲ ዝካየድ ዘሎ ምስጓግ ኤርትራውያን ኣፍልጦ ከም ዘለዎ ብምሕባር፣ ክምለሱ ዘይግብኦም ስደተኛታት ዝርከብዎም ከይኮኑ ዘለዎ ስግኣት ድማ ኣነጺሩ። ንሱ ኣብ መግለጺኡ፣ ዝተመዝገቡ ስደተኛታትን ከምኡ እውን ክፍለጡ ዘይክእሉ ግን ከኣ ዓለም ለኻዊ ኣፍልጦ ዘድልዮም ሰባት ምስቶም ዝተመልሱ ነይሮም ከይኮኑ ሻቕሎት ኣለኒ እዩ ኢሉ። ነቲ ጉዳይ ምስጓግ ብመንገዲ ትካል ስደተኛታትን ተመለስትን ምስ መንግስቲ ኢትዮጵያ ተዘራሪብናሉ ኣለና ክብል እውን እቲ ናይ ውድብ ሕቡራት ሃገራት መግለጺ ሓቢሩ። እዚ ይኹን እምበር፣ ክፍሊ ኢሚግሬሽንን ዜግነትን ኢትዮጵያ ብ13 ታሕሳስ ኣውጺእዎ ኣብ ዝነበረ መግለጺ፣ ኢትዮጵያ ኤርትራውያን ናብ ኤርትራ ሰጒጋ ንዝብል ወረ ቅኑዕ ኣይኮነን ብምባል፣ ብሓይሊ ዝመለሶም ኤርትራውያን ከም ዘየለዉ እዩ ገሊጹ። ይኹን እምበር፣ ኣብ ዝሓለፈ ቀረባ መዓልታት ከባቢ 300 ዝበጽሑ ኤርትራውያን ብመንገዲ ቡሬ ዓሰብ ኤርትራ ከም ዝኣተዉን ኣብ ኤርትራ ድማ ኣብ ትሕቲ ቀይዲ ኣትዮም ደሃዮም ከም ዘይብሎም ስድራ ቤታቶም ንዝተፈላለዩ ማዕከናትን ኣብዚ ጉዳይ ኣተኲሮም ሓበሬታ ንዝርግሑ ፍሉጣት ገጻት ማሕበራዊ ገጻትን ክሕብሩ ጸኒሖም እዮም። ማዕከን ዜና ቢቢሲ ኣውጺኡ ኣብ ዝነበረ ሓበሬታ እውን፣ መንግስቲ ኢትዮጵያ ብ4 ታሕሳስ ኣስታት 300 ኤርትራውያን ብመንገዲ ቡሬ ናብ ዓሰብ ከም ዝጠረዞም ክትሕብር እንከላ፣ እቶም ብቡሬ ዝተሰጎጉ ዝተፈላለየ ኣዋርሕ ኣብ ኣብያተ ማእሰርቲ ኢትዮጵያ ዝጸንሑ ምዃኖም እውን ጽሒፋ እያ። እዚ ይኹን እምበር፣ ብወገን ኤርትራ ብዛዕባ እዞም ብኢትዮጵያ ተሰጒጎም ብወገን ቡሬ ዓሰብ ዝኣተዉ ኤርትራውያን ብዝምልከት ዝወጸ ዝኾነ ይኹን ሓበሬታ የለን። ኣብ ኢትዮጵያ ሕጂ እውን ቁጽሮም ብልክዕ ዘይፍለጥ ኣመና ብዙሕ ቁጽሪ ዘለዎም ኤርትራውያን ኣብ ቤት ማእሰርቲ ዘለዉ ብምዃኖም፣ ኢትዮጵያ ደጊማ ነዚኦም እውን ከምቶም ዘቐደሙ ብመንገዲ ዓሰብ ከይትሰጎም ተሰጊኡ እዩ ዘሎ። እዚ ስለ ዝኾነ ከኣ እዩ እቲ ብጉዳይ ኤርትራውያን ተሻቒሉ ከም ዘሎ ዝሓበረ ናይ ውድብ ሕቡራት ሃገራት ትካል ስደተኛታት ብዛዕባ ምእሳር ኤርትራውያን ስደተኛታት እውን ሓበሬታ ከም ዘለዎን ንትካል ስደተኛታትን ተመለስትን ኢትዮጵያ ካብቲ ዘለውዎ ኣብያተ ማእሰርቲ ከውጽኦም ከም ዝሓተተ ዝገለጸ። ኣብ መንጎ ኤርትራን ኢትዮጵያን ንኣስታት 20 ዓመታት ዝቐጸለ ኩነተ ኲናት ኣብ 2018 ብዕርቂ ተፈቲሑ እኳ እንተነበረ፣ ኣብዚ እዋን ግን ዝምድና ክልቲአን ሃገራት ጽቡቕ ከም ዘየለ እዩ ዝግለጽ። ኢትዮጵያ ኣብዚ ዓመት እዚ ጥራይ ዘይኮነት፣ ኣብ መፋርቅ 2023 እውን ብመንገዲ ኮሚሽን ሰብኣዊ መሰላት ኢትዮጵያ ተጠቒሱ ከም ዝነበረ፣ ኣስታት 200 ዝግመቱ ኤርትራውያን ብግዴታ ብወገን ቡሬ ዓሰብ ናብ ኤርትራ ተሰጒጎም ከም ዝነበሩ ተሓቢሩ ነይሩ እዩ። ብወገን ኤርትራ ካብ ኢትዮጵያ ብዛዕባ ዝተሰጉ ኤርትራውያን ብዝምልከት፣ ኣብቲ ቅድሚ 24 ዓመታት ዝነበረ ግዜ ኲናት ሰፊሕ ሸፈነ ረኺቡ እኳ እንተነበረ፣ ኣብዚ እዋን ግን ናይ ዓምን ናይ ሎምን ብድምር ከባቢ 500 ኤርትራውያን ዝበጽሑ ብኢትዮጵያ ተሰጒጎም ኣብ ዘለዉሉ ግዜ ዝኾነ ዝወጸ ሓበሬታ የለን። ኢትዮጵያ ከኣ ነዚ ዳሕረዋይ ምስጓግ ኤርትራውያን ስደተኛታት ሓቂ ኣይኮነን እኳ እንተበለት፣ እቲ ዝሓለፈ ዓመት ዝተፈጸመ ግን ትካል ኣገልግሎት ጉዳይ ስደተኛታትን ተመለስትን ኢትዮጵያ ኩሎም እቶም ተመለስቲ ምዝጉባት ስደተኛታት ወይ ሓተቲ ዕቑባ ኣይኮኑን ብምባል ኣመኽኒሉ ነይሩ እዩ። ነታ ምስ ኢትዮጵያ ኣፍ ደገ ባሕሪ ብዝምልከት ናይ ምርድዳእ ሰነድ ዝፈረመት ሶማሊላንድ ንኽመርሕ ሓድሽ ፕሬዝደንት ኮይኑ ተመሪጹ ዘሎ ዓብዱራሕማን መሓመድ ዓብዱላሂ ኣብ ቱርኪ ኣብ መንጎ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዝደንት ሶማል ሓሰን ሼክ ማሕሙድን ዝተበጽሐ ስምምዕ ብዝምልከት መርገጺኡ ኣፍሊጡ። ብሓሙስ ኣብ ርእሰ ከተማ ሶማሊላንድ ሃርጌሳ ኣብ ዝተኻየደ ስነ ስርዓት ቃለ ማሕላ ብዕሊ ሓድሽ ፕሬዝደንት ሶማሊላንድ ዝኾነ ዓብዱራሕማን መሓመድ ዓብዱላሂ መንግስቱ ኣብ ስምምዕ ክልቲአን ሃገራት ዘለዎ መርገጺ ኣመልኪቱ ኣብ ዝሃቦ ቃል፣ ኣብ መንጎ ክልቲአን ሃገራት ኣብ ኣንቃራ ዝተበጽሐ ስምምዕ ናይ ክልቲአን ሃገራት ጉዳይ ስለ ዝኾነ፣ ሶማሊላንድ ድማ ዝተፈለየት ሃገር ስለ ዝኾነት እዚ ጉዳይ ኣይምልከተናን እዩ ኢሉ። ወሃቢ ቃል እቲ ፕሬዝደንት ዓብዱራሕማን መሓመድ ዓብዱላሂ መራሒኡ ዝኾነ ሰልፊ ዋዳኒ ዝኾነ መሓመድ ፈራሕ ኣብዲ ብወገኑ፣ ክልቲአን ሃገራት ፈሪመንኦ ኣለዋ። ንሕና ሶማሊላንድ ኢና። እተን ክልተ ሃገራት ናይ ገዛእ ርእሰን ስምምዕ ፈሪመን ኣለዋ። ተዘራሪበን ኣብ ስምምዕ ክበጽሓ ድማ ንቡር እዩ። ንዓና ኣይምልከተናን እዩ ኢሉ። ብዛዕባ እቲ ኢትዮጵያን ሶማሊላንድን ኣብ ዝሓለፈ ወርሒ ጥሪ ዝፈረመኦ ስምምዕ ብዝምልከት ድማ፣ እዚ ሕጂ ተመሪጹ ዘሎ ሓድሽ መንግስቲ ሶማሊላንድ ሂብዎ ኣብ ዘሎ መግለጺ፣ እዚ ሕጂ ናብ ስልጣን መጺኡ ዘሎ መንግስቲ ሓድሽ መንግስቲ ስለ ዝኾነ፣ ነቲ ኣብ ዝሓለፈ ወርሒ ዝተፈረመ ናይ ምርድዳእ ሰነድ ንኽርእይዎን ውሳነ ንኽወስዱን ግዜ ክወስድ ምዃኑ እዩ ሓቢሩ። ክሳብ ሕጂ ስልጣን ኣይሓዝናን ጸኒሕና። ምስ ኢትዮጵያ ዝተገብረ ስምምዕ ድማ ኣይረኣናዮን ኣለና። ግን ሕጂ ክንሪኦ ኢና። እንተርኢናዮ ኸኣ ረብሓ ሶማሊላንድ ዝሕሉ እንተኾይኑ ጥራይ ኢና ክንቅጽሎ። እንተዘይኮይኑ ግን ኣይክኸውንን እዩ። ስለዚ እንታይ ከም ዝኸውን ክንፈልጥ ክንጽበ ኣለና። ድሕሪኡ ውሳነ ክውሰድ እዩ ክብል እቲ ወሃቢ ቃል ናይቲ ኣብ ስልጣን መጺኡ ዘሎ ሰልፊ ዝተዛረበ። ኣፍ ደገ ባሕሪ ዘይብላ ኢትዮጵያ ድሌታት ናይ ወደባት ንምምላእ ኣብ እትገብሮ ዘላ ጻዕሪ ኣብ ርእሲ እቲ ዝሓለፈ ዓመት ምስ ሶማሊላንድ ዝበጽሐቶ ስምምዕ ብመንጎኛት ቱርኪ እውን ምስ ሶማል ውሑስን ዘላቕን ኣፍ ደገ ባሕሪ ክትረክብ ዘኽእላ ስምምዕ እያ ፈሪማ ዘላ። በዚ ድማ ክልቲአን ሃገራት ኢትዮጵያ ኣብ ትሕቲ ልኡላዊ መንግስቲ ሶማልያ ዘተኣማምን ውሑስን ዘላቕን መስመር ባሕሪ ክህልዋ ዘኽእል ስምምዕ ተበጺሑ ዘሎ ኮይኑ፣ እቲ ስምምዕ ከኣ ድሕሪ ሒደት ኣዋርሕ ሙሉእ ብምሉእ ክፍረም ምዃኑ እዩ ዝግለጽ። ይኹን እምበር ኣብቲ ኣብ መንጎ ኢትዮጵያን ሶማልያን ተበጺሑ ዘሎ ስምምዕ ብዛዕባ እቲ ኣቐዲሙ ኢትዮጵያ ምስ ሶማሊላንድ ዝገበረቶ ስምምዕ ብዝምልከት ብንጹር ዝተጠቕሰ ነጥቢ የለን። ሚኒስተር ዜና ሶማሊላንድ ግን ኣብቲ ስምምዕ ዋላ እውን ብንጹር ጉዳይ ሶማሊላንድ እንተዘይተጠቕሰ ቅድሚ ሕጂ ዝተፈረሙ ስምምዓት ክንጸጉ ምርድዳእ ተገይሩ ብምህላው እቲ ምስ ሶማሊላንድ ዝተገብረ ስምምዕ ከኣ ቅድሚ ሕጂ ዝተገብረ ብምዃኑ ኣይክህሉን እዩ ክብል እዩ ተዛሪቡ። ኣብ ሶማል ኣብ መንጎ ሰራዊት መንግስቲ ፈደራል ሶማልን ዞባ ጁባላንድን ኣብ ዝተኻየደ ኲናት ብማይት ዝቑጸሩ ሰራዊት መንግስቲ ፈደራል በቲ ናይ ዞባ ጁባላንድ ሓይልታት ተታሒዞም ምሩኻት ክኾኑ እንከለዉ፣ ኣስታት 600 ካልኦት ኣባላት ሰራዊት ፈደራል ሶማል ናብ ኬንያ ኢዶም ከም ዝሃቡን ኬንያ ድማ ናብ መንግስቲ ሶማል ከተመሓላልፎም ምቅርራባት ትገብር ምህላዋ ተገሊጹ። ኣብቲ ብወገን ኬንያ ወጺኡ ዘሎ ዜና ድማ ኣስታት 600 ዝበጽሑ ሰራዊት መንግስቲ ፈደራል ሶማል ድሕርቲ ምስ ሰራዊት ጁባላንድ ዝተኻየደ ኲናት ብላሙ እትበሃል ዓዲ ናይ ኬንያ ናብ ውሽጢ ኬንያ ከም ዝኣተውን ዕጥቆም ድማ ንሰራዊት ኬንያ ከም ዘረከቡን እዩ ተገሊጹ። ሓደ ካብ ላዕለዎት ሰበ ስልጣን ኬንያ ኣብ ዝሃቦ ሓበሬታ ድማ እቶም ናይ ሶማል ሰራዊት ድሕሪ እቲ ኲናት ዶብ ሰጊሮም ናብ ሃገርና ድሕሪ ምእታዎም ኣጽዋሮም ከም ዘውርዱ እዮም ተገይሮም። ሕጂ ኸኣ ከመይ ጌርና ናብ ዓዶም ንመልሶም ኢና ንሰርሕ ዘለና ኢሉ። ኣብ ራስ ኮምቦኒ ዝተባህለ ከባቢ ኣብ መንጎ ሰራዊት ጁባላንድን ሰራዊት መንግስቲ ፈደራልን ኣብ ዝተኻየደ ኲናት ካልኦት ብማኢት ዝቑጸሩ ኣብ ትሕቲ ሰራዊት ጁባላንድ ዝኣተዉ ኮይኖም ብመንጎኛ ምስ መንግስቲ ፈደራል ድሕሪ ምዝርራብ ዕጥቆም ተሓዲጎም ብክልተ ነፈርቲ ናጻ ዝተለቁ ምሩኻት ኲናት ኮይኖም ናብ መቓዲሾ እዮም ተመሊሶም ዘለዉ። ብፕሬዝደንት ጁባላንድ ኣሕመድ ማዶበ ዝምርሑ ሓይልታት ጁባላንድ ኣብ ራስ ካምቦኒ ኣብ ልዕሊ ሰራዊት መንግስቲ ፈደራል ሶማል ላዕለዋይ ኢድ ድሕሪ ምሓዞም ነቲ ውግእ ዝካየደሉ ዝነበረ ከባቢ ከም ዝተቖጻጸሩ እዩ ዝንገር። ብወገን መንግስቲ ፈደራል ሶማል ድማ ኣብቲ ውግእ ካብ ዝተሳተፉ ሓይልታት እቶም ጎርጎር ተባሂሎም ዝፍለጡ ብቱርኪ ዝተዓለሙ ሓይልታት ሶማል ከም ዝርከብዎም እውን ይሕበር ኣሎ። መንግስቲ ሶማል ግን ብዛዕባ እቲ ኲናት ኣውጺእዎ ኣብ ዘሎ መግለጺ ኣብቲ ኣብ ልዕሊኦም ዝተኻየደ መጥቃዕቲ ኢድ ናይ ኣልሸባብ ከም ዘለዎ ርኡይ ዝኾነ ጭብጥታት ኣሎ ብምባል እዩ ገሊጹ ዘሎ። ይኹን እምበር ጁባላንድ ነዚ ክስታት እዚ ብምንጻግ ሓይልታታ ንሰራዊት መንግስቲ ፈደራል ከም ዝደፍእዎምን ምስ ኣልሸባብ ከኣ ዝኾነ ርክብ ከም ዘይብሎም እዮም ገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።